መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። እዚኦም ኣብ ጀርመን ዘለኹም እኳ ሰሚዕኹሞ ትኾኑ ኢኹም። ኣብዚ ሓፂር ግዜ ሰለስተ ቆለውዕ ብዘይከውን ያ ተጎዲኦም ኣለዉ። እዚ ከዓ እንታይ እዩ? ስለ ገለመለ ዝወሰዱ ድሮጋ ማለት እዩ። መወዳእታ ሓንቲ ቆልዓ ጓል 13 በዚ ማግደቡርግ ንእሽተይ ገጠር ዝዓበየት፣ እሳ ኣብ ፅቡቅ ምስ ስድራ ቤታ ከማን ፅቡቅ ያ ስምምዕ ዝነበራ፣ ብፅቡቅ ዝዓበየት፣ ብምፍላጥ ድያ ብዘይምፍላጥ ድያ ወሲዳቶ ማለት እዩ። ግን እቲኦም ስድራ ቤታ እንታይ እዮም ዝብሉ ዘለዉ? ጓልና ከምኡ ኣይትወስድን እያ፣ ኣረዲእናያ ነርና፣ ኣብዚ ቀረባ ግዜ ብዛዕባ ከምኡ ምስኣ ተዛሪብና ነርና፣ ኣይትወስድን እያ፣ ወይ ገዲዶማ ክኾኑ ኣለዎም ወይ ከይፈለጠት ሂቦማ ኣለዉ። ሕጂ ብከምኡ ይምርምርዎ ኣለዉ ማለት እዩ። መን መን እዩ ሸይጥላ፣ መን እዩ ሂብዋ፣ ግን ኮይኑ እዩ እቲ ጉዳይ፣ ክትምለስ ኣይትኽእልን እያ። ዓሪፋ እያ። ብጣዕሚ የሕዝን እዩ። እቲኦም ስድራ ቤታ ከማን ምስዚ ኩሉ ሓዘኖም ንሰብ የጠንቅቁ ኣለዉ፣ መታን ከምኡ መሊሱ ከይፍፀም። ብጣዕሚ ተባዓት እዮም ብናተይ ዓይኒ ማለት እዩ። ስኒ ኣብ ክንደይ ኢንተርቪው እዮም ዝኸዱ ዘለዉ፣ ኣብ ክንደይ ሾው ብቴሌቪዥን ድዩ ብቲክቶክ ከማን ኣብኡ ከማን መፂኦም ኣዞ ይረኣይ ኣሎ። እዚ ከዓ ንምንታይ እዮም ዝፅዕሩ ዘለዉ? መታን ካልኦት ቆለውዕ ከምኡ ብዘይምፍላጥ ከይጥቅዑ ማለት እዩ። ሕጂ እንታይ ክብለኩም ዝደሊ፣ እስኻትኩም ብዝከኣል መጠን ኣገዳሲ ዝብሎ ቀዳማይ ነገር እንታይ እንታይ ዓይነት ድሮጋ ኣሎ። እዚኢታት ሕጂ ኣብቲ ሕብረተሰብና ብዙሕ ኣፍልጦ የለን መስለኒ። ኣብ ዓድና ኩሉ የለን እዚ ኣብዚ ንሰምዖ ዘለና። ድማ ብዙሕ ግዜ ኣብ ንኣሽቱ ቆለውዕ እዮም ከማን ዝሸጥዎ። እቲኦም ቆለውዕ ቅድሚ ምስ ከምኡ ሰብ ምርኻቦም ክፈልጥዎ ኣለዎም። ያ ገሊኡ ከም ክስታይ ዝመስል፣ ከምዚ እንታይ ዝበሃል ካራሜላ እዩ ዝመስል እቲ ትውሕጦ። ስለዚ ስኒ እንድሕር ኣፍልጦ ክፅንሖም ኣለዎም፣ እንታይ እንታይ ከም ከጓንፍ ከም ዝኽእል። ክተፍርሖም ዘይኮንካስ ክትነግሮም ኣለካ። ኣብ ትምህርቲ ይፍትኑ እዮም፣ ግን ኣይእኹልን እየ ዝብል ኣነ። ኣብ ገዛ ከማን ካብ ውሱን ዕድመ ክተፍልጦም ኣለካ። በርከ ቅድሚ ሕጂ ከምዚ ተራእዩ ይፈልጥ ኒኖ፣ ክንዲ ዝነኣሽቱ ቆለውዕ ብከምዚ ክጉድኡ ኣብ መንእሰያት፣ ዕብይ ዝበሉ መንእሰያት ኣሎ። ኣብዚ ብሕልፊ ኣብዚ ናይ ቴክኖ ሴነ ያ ከምኡታት ኣሎ። ከምዚ ኤክስታሲ እዩ ዝበሃል እቲ ንኣብነት እዚኣ እዚ ቆልዓ ዝወሰደቶ ኣብ ደማ ዝተረኸበ ማለት እዩ። እሱ ኢታት ፍሉጥ እዩ፣ ካብ ቀደም እዩ፣ ሓድሽ ኣይኮነን። ግን ኣብ ከምዚኦም ንኣሽቱ ስኒ ርኡይ ኣይተረኣየን። ኣብ ዓበይቲ መንእሰያት ገለ ግን ያ ካብ ቀደሙ ኣሎ። እቲ መንግስቲ ከማን ብዙሕ እዩ ዝፅዕር ከጠንቅቕ፣ መታን ከይጅምርዎ ከማን፣ ድሕር ጀሚርካዮ ከማን ወልፊ ከማን ክሕዘካ ክእል እዩ ማለት እዩ። ብዙሕ ነገር ኣሎ፣ በብዓይነቱ ከዓን እዩ ዘሎ። ስለዚ ብሓፂሩ ከምዚ ኣገዳስነት እንድሕር ኣለኩም ኣብ ላይፍ ከማን እንተተዛሪብናሉ ፅቡቅ። ሕቶታትኩም ኣብዚ እንድሕር ሓዲግኩምለይ፣ ወይ ድማኒ ኣሎ ኢንስቲትዩሽን ከማን ንዕኦም ክንሓቶም ንኽእል ኢና፣ ክንዕድሞም ንኽእል ኢና። ኣብዚ ከማኽሩና ሕቶ ዘለኩም ንዕኦም ትሓትዎም፣ በርከሳቶም እዮም ናቶም ስራሕ እዩ ቀንዲ። በብዓይነት እዩ ዘሎ። እቲኦም ቆለውዕ ክፈልጥዎ ከዓ ኣገዳሲ እዩ ካብ ብንእሽትኦም። ከምኡ ከማን ምናልባት ድሮ መንእሰያት ኣብ ከምኡ ዝኣተው እንተለዉ፣ ከመይ ጌርካ ክተውፅኦም ትኽእል፣ እንታይ እንተገበርካ ይሓይሽ ኢልካ ማለት ኣለዉ። ሱክትፕረቨንሲዮን እዩ ዝበሃል። ያ ናይ ወልፊ ስኒ ያ መከላኸሊ ማለት እዩ፣ ዝሕግዙኻ። ስለዚ እንድሕር ደሊኹም ከምኡ ከማን ክነቕርብ ንኽእል ኢና ማለት እዩ። ሕጂ ሕጂ ዘይኮነስ ኣብዚ ቀረባ ግዜ። ግን ንዓኹም ቀንዲ ከፍልጠኩም ዝደሊ ኣብዚ እዋን እዚ ንደቅኹም ካብ ብንእሽትኦም ምጥንቃቕ፣ መስተ ናቶም ንበይኑ ዘይምሕዳግ፣ ወይ ዝኾነ ነገር ዝሃቦም ሰብ ካራሜለ መሲልና ኢሎም ዘይምብላዕ፣ እዚኢታት ኣገዳሲ ይመስለኒ። እዚ ከም ሓበሬታ ጥራይ ክሓድገልኩም ይደሊ ማለት እዩ። ይቐኒየለይ፣ ሰሰናዩ ትምነየልኩም። ባይ።